ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ፋሽስቲ ኣብይ ኣሕመድ ምስ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን ብምዃን ትካላት ጥዕና ትግራይ ከም ዘዕነወ ተሓቢሩ ኣሎ። ፋሽስቲ ኣብይ ምስዞም ወረርቲ ሓይልታት ብምልፋን ኣብ ትግራይ ማእለያ ዘይብሉ ግፍዕታት ብምፍጻም ማእለያ ዘይብሎም ጨፍጫፍ ህዝቢ ከም ዘካየደ፣ ተራእዩ ዘይፈልጥ ጾታዊ መጥቃዕቲ ከም ዝፈጸመ፣ ሕርሻ ትግራይ ከም ዘዕነወ፣ ብኣሽሓት ዝቑጸሩ ወገናትና ከም ዝኣሰረን ብሚልዮናት ዝኸውን ህዝብና ድማ ከም ዘፈናቐለን ትካላት ጥዕና ትግራይ እውን ከም ዘዕነወን ዘ ሂል ዝተብሃለ ማዕኸን ዜና ኣሜሪካ ጸብጺቡ ኣሎ። በዚ ዝተልዓለ ኣብ ትግራይ ሰፊሕ ዝኾነ ሰብኣዊ ቅልውላውን ጥሜትን ከም ዝተኸሰተን ፋሽስቲ ኣብይ ናብ ትግራይ ሰብኣዊ ሓገዝ ከይኣቱ ከም ዝኸልኸለን እቲ ዜና ሓቢሩ ኣሎ። ፋሽስቲ ኣብይን መላፍንቱ ዝኾኑ ወረርቲ ሓይልታትን ኮነ ኢሎም ነቲ ኣብ ኢትዮጵያ ዝበለጸ ዝነበረ ግልጋሎት ጥዕና ክዓኑ ከም ዝገበሩን ዛጊድ ብዝተገብረ መጽናዕቲ ድማ 73 ሚእታዊ ትካላት ጥዕና ትግራይ ከም ዝዓነወ እቲ ዜና ኣረዲኡ ኣሎ። ኣብ ትግራይ ካብ ዝነበራ 280 ኣምቡላንሳት መካይን እተን 250 ከም ዝተዘመታን ከም ዝዓነዋን ካብተን 40 ሆስፒታላት ድማ እተን 35 ከም ዝዓነዋ እቲ ጸብጻብ ኣመልኪቱ ኣሎ። ብዘይካዚ ሰራሕተኛታት ጥዕና ትግራይ ቀንዲ ዒላማ እዞም ወረርቲ ከም ዝኾኑ፣ በዚ መሰረት ሓካይም ከም ዝተቐተሉ፣ ከም ዝተኣሰሩን ነርስታት ድማ ግዳይ ጾታዊ መጥቃዕቲ ከም ዝኾናን ዘ ሂል ኣፍሊጡ ኣሎ። ኣብ መንጎ መንግስቲ ትግራይን ሰራዊት ግንባር ናጽነት ኦሮሞን ወይ ድማ ኦነግ ዝተበጽሐ ስምምዕ ዓብዪ ፖለቲካዊ ፋይዳ ከም ዘለዎ ተገሊጹ። መንግስቲ ትግራይን ሰራዊት ግንባር ናጽነት ኦሮሞን ብሓባር ንምስራሕ ዝበጽሕዎ ስምምዕ ብዝምልከት ምስ ቴሌቪዥን ኣልጀዚራ ጻንሒት ዝነበሮም ኣወል ኣሎ ዝተብሃሉ ምሁር፣ እዚ ውዕሊ ክልቲኦም ሓይልታት ዕድመ ፋሽስቲ ኣብይ ኣሕመድ ኣብ ምሕጻር ዓብዪ ትርጉም ከም ዘለዎ ገሊጾም ኣለዉ። እቶም ምሁር እዚ ስምምዕ መጀመርታ ፍጻመ ፋሽስቲ ኣብይ እዩ ዘመልክት ክብሉ እውን ሓቢሮም ኣለዉ። ብተመሳሳሊ ሜታ ኣለም ስንሻው ዝተብሃሉ ፖለቲካዊ ተንታኒ ኢትዮጵያን ምስራቅ ኣፍሪካን እቲ ስምምዕ ክልቲኦም ወገናት ኣንጻር ፋሽስቲ ኣብይ ኣብ ዝግበር ቃልሲ ዓብዪ ኣበርክቶ ንክህልዎም ከም ዝገብርን ኦነግ ድማ ክሳብ 40 ሚልዮን ኣብ ዝግመት ህዝቢ ኦሮሞ ዘለዎ ተቐባልነት እንትረአ ፖለቲካዊ ፋይዳ እዚ ውዕሊ ልዑል ከም ዝኾነ ንምግላጾም ጋዜጣ ዘ ኢስት ኣፍሪካ ጸብጺቡ ኣሎ። ኣብ ዝባንና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ፈርስት ናይት ማን እዩ ነይሩ? ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ንቐጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁጽሪ ልዕልነት፣ ናይ ተኹሲ ልዕልነት ዝነበሮ ጸላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊጹ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ኩልኹም ኢድ ንምሃቡ እንኮ ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸኣ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝደሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ኣብ ኢትዮጵያ ይካየድ ዘሎ ኲናት ሰላማዊ መዕለቢ ንኽረክብ ፋሽስቲ ኣብይ ኣሕመድ ምስ ኩሎም ወገናት ፖለቲካዊ ልዝብ ንኽገብር ኣሜሪካ ንዘቕረበቶ ሓሳብ ዝነቅፍን ንመንግስቲ ትግራይ ድማ ኣሸባሪ ኢሉ ዝጸርፍን ጽሑፍ ኣብ ገጽ ትዊተር ሕብረት ኣፍሪካ ድሕሪ ምውጽኡ፣ እቲ ሕብረት ነቲ ጉዳይ እናርኣየ ከም ዝኾነ ኣፍሊጡ ኣሎ። ቅድሚ ሳልስቲ ነቲ ኣሜሪካ ዘቕረበቶ ፋሽስቲ ኣብይ ኣሕመድ ኣብ ኢትዮጵያ ይካየድ ዘሎ ኲናት ሰላማዊ መዕለቢ ንኽረክብ ምስ ኩሎም ወገናት ፖለቲካዊ ልዝብ ንኽገብር ዝቐረበ ማዕዳ ዝነቅፍ ጽሑፍ ኣብ ገጽ ትዊተር ሕብረት ኣፍሪካ ከም ዝወጸን፣ እቲ ጽሑፍ ንመንግስቲ ትግራይ ድማ ኣሸባሪ ኢሉ ከም ዝጸርፍን ባሮንስ ኣዘኻኺሩ ኣሎ። ሕብረት ኣፍሪካ ሽዑ ንሽዑ ነቲ ጽሑፍ ከም ዝሰረዘን፣ እቲ ሓሳብ ድማ ቅዋም እቲ ውድብ ከም ዘይውክል፣ እቲ ሕብረት ከም ዝሓበረን ይቕሬታ ከም ዝሓተተን ዝገለጸ እቲ ዜና፣ ነቲ ጉዳይ እናጻረየ ከም ዝኾነ እውን ኣመልኪቱ ኣሎ። ነቲ ኣብ ገጽ ትዊተር ሕብረት ኣፍሪካ ዝወጸ ጽሑፍ ዝጠቅዐ ውልቀ ሰብ ኢትዮጵያዊ ከም ዝኾነ እቲ ጸብጻብ ሓቢሩ ኣሎ። ኮሚሽነር ሕብረት ኣፍሪካ ሙሳ ፋቂ፣ ፋሽስቲ ኣብይ ኣብ ትግራይ ዝፈጸሞ ወራር ግቡእ ስጉምቲ እዩ ከም ዝበሉን ብዛዕባ እቲ ኣብ ትግራይ ዝወረደ ዘስካሕክሕ ግፍዕታት ብሕጭ ከም ዘይበሉን ዝፍለጥ እዩ። ሰራዊት ግንባር ናጽነት ኦሮሞ ወይ ድማ ኦነግ ኣብ ምዕራብ ኢትዮጵያ ብርክት ዝበሉ ከባብታትን ከተማታትን ቀንዲ መስመራት መጓዓዝያን ከም ዝተቖጻጸረ ገሊጹ ኣሎ። ሰራዊት ኦነግ ኣብ ምዕራብ ኦሮምያ ዞባታት ቄለም ወለጋን ምዕራብ ወለጋን ብዙሓት ከባብታትን ከተማታትን ከምኡ እውን ቀንዲ መንገድታት ከም ዝተቖጻጸረን ቢቢሲ ሓቢሩ ኣሎ። በዚ መሰረት ካብ ጊምቢ ናብ ነጆ፣ ካብ ጊምቢ ናብ ደምቢዶሎ፣ ካብ ጊዳማ ናብ ኣሶሳ ዝወስዱ መንገድታት ከም ዝተዓጸዉ እቲ ዜና ወሲኹ ሓቢሩ ኣሎ። ሓላፊ ዓለም ለኻዊ ርክባት ሰራዊት ኦነግ ኦዳ ተርቢ፣ ካብ ጊምቢ ናብ ነጆ፣ ካብ ጊምቢ ናብ ደምቢዶሎ፣ ካብ ነቀምቴ ናብ ባህር ዳር፣ ካብ ግዳሚ ናብ ኣሶሳ ዝወስዱ መንገድታት ሰራዊቶም ከም ዝተቖጻጸረ ገሊጾም ኣለዉ። ነበርቲ ክልቲኤን ዞባታት ምስ ምዕጻው መንገዲ ብዝተኣሳሰር ኣብ ዩኒቨርሲቲ ወለጋ ኣብ ዘሎ ስነ ስርዓት ምረቓ ተምሃሮ ክርከቡ ከም ዘይክእሉ ተዛሪቦም እዮም። ኣብዚ ሰሙን ኣብ ዞባታት ቄለም ወለጋን ምዕራብ ወለጋን ሰፊሕ ወተሃደራዊ ምንቅስቓስ ከም ዝነበረ እቶም ነበርቲ ሓቢሮም። ሓደ ቢቢሲ ዘዘራረቦም ነባሪ፣ ኣብ መወዳእታ እዚ ሰሙን ስድራ ቤቶም ንምሕታት ካብ ጊዳማ ናብ ጊምቢ ከም ዝመጹን መንገዲ ብምዕጻው ናብ ከባቢኦም ክምለሱ ከም ዝተጸገሙን ገሊጾም ኣለዉ። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ፣ ዘይጥወ ብሓይሊ፣ መንገዲ እንትዕቀብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ኣብ መወዳእታ፣ እቲ ፍሉጥ ትካል ቴሌኮሙኒኬሽን ኤምቲኤን ብምኽንያት ኣብ ኢትዮጵያ ይካየድ ዘሎ ኲናት ካብቲ ፋሽስቲ ኣብይ ኣሕመድ ዘዳለዎ ካልኣይ ዙርያ ጨረታ ቴሌኮም ንባዕሉ ከም ዘግለለ ኣፍሊጡ ኣሎ። ፋሽስቲ ኣብይ ዘጋጠሞ ዝለዓለ ሕጽረት ሸርፊ ወጻኢ ንምክሕሓስን ኣጽዋራት ኲናት ንምሽማትን ዘድልዮ ገንዘብ ንምርካብ ብዙሕ ኣብ ዝተስፈየሉ ካልኣይ ዙርያ ጨረታ ቴሌኮም ቀንዲ ተሳታፋይ እዩ ተባሂሉ ይዝረበሉ ዝነበረ እቲ ፍሉጥ ኩባንያ ቴሌኮሙኒኬሽን ንባዕሉ ካብቲ ጨረታ ከም ዘግለለ ዘ ኢስት ኣፍሪካ ሓቢሩ ኣሎ። ኤምቲኤን ንባዕሉ ካብቲ ጨረታ ዘግለለ ኣብ ኢትዮጵያ ይካየድ ዘሎ ኲናት ስለ ዘስክኦን ኣብዚ ሕዚ እዋን ኣብታ ሃገር ምስራሕ ሓደገኛ እናኾነ ስለ ዝመጸን ከም ዝኾነ እቲ ዜና ኣፍሊጡ ኣሎ። ፋሽስቲ ኣብይ ቅድሚ ሒደት ኣዋርሕ ኣብ ዘዳለዎ ቀዳማይ ዙርያ ጨረታ ቴሌኮም ዝሰዓረ ትካል ወጻኢ ኣብ ኢትዮጵያ ስራሕ ንምጅማር ካብ መንግስቲ ኣሜሪካ ዝሓተቶም ናይ 500 ሚልዮን ዶላር ልቓሕ ከም ዘይተውሃበን በዚ ዝተልዓለ እቲ ፋሽስታዊ ጉጅለ ብዙሕ ዝተዛረበሉ ኢንቨስትመንት ኣብ ሓደጋ ከም ዝወደቐን ዝዝከር እዩ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም። ኣብ ካልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።